سلامن ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ገለ ጥቕምታት ጡብ ምጥባው ካብ ባሕሪ ብጭልፋ ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። እዛ ዝኾንኩምኒ እንዳመስገንኩ ናብ መደበይ ክምለስ። ጥቕምታት ጡብ ምጥባው ክንርኢ እንተለና እቲ ቀዳማይ ንሪኦ ነዶ ካብ ጡብ ካንሰር ይከላኸል። ብዙሓት መፅናዕትታት ከም ዝሕብርዎ ምጥባው ኣዶ ካብ ጡብ ካንሰር ይከላኸለላ እዩ። ልዕሊ 47 መፅናዕትታት ካብ 30 ዓድታት ከም ዝሕብርዎ ዳርጋ ልዕሊ ፍርቂ ዝኸውን ናይ ካንሰር ምቕናስ ዓቕሚ ከም ዘለዎ ዝሕብር እዩ። ኣብ መበል ካልኣይ ንሪኦ ናይ ጡብ ምጥባው ጥቕሚ ድማ ማህፀን ክምለስ ይሕግዝ። መጠን ማህፀን ኣብ ጥንሲ 20 ዕፅፊ ካብ ቅድሚ ጥንሲ ይውስኽ ድሓር ናብ ዝነበሮ ኣብ ሰሙናት ይምለስ። ስለዚ መጠኑ ቶሎ ንክምለስ ምጥባው እውን እቲ ካልኣይ ጥቕሚ እዩ። ኣብ መበል ሳልሳይ ንሪኦ ጥቕሚ ምጥባው ድማ ፎርሙላ እትጠብብ ህፃን ናይ ጡብ ካንሰር ሓደጋ ምስ ዓበየት ይህልዋ። ገለ መፅናዕትታት ከም ዝሕብርዎ ድማ ጡብ ዝጠብወት ጓል ኣንስተይቲ ካንሰር ናይ ምትሓዝ ዕድላ ብ25% ይቕንስ እዩ። ኣብ መበል ራብዓይ ንሪኦ ጥቕሚ ምጥባው ድማ ፎርሙላ ድኹም ኣተሓሳስባ ኣይኪው መዕቀኒ ብስለትን ኣተሓሳስባን እንትዕቀን ፎርሙላ ዝጥቀሙ ቆልዑ ድኹም ውፅኢት ይህልዎም። ፍልልዮም ድማ ፀባ ጡብ ዝጠቡ ብ10 ነጥብታት ዛይዱ ይብል ገለ ካብቶም ብዙሓት ሓደ መፅናዕቲ። ስለዝኾነ እቲ ካሊእ ንሪኦ ጥቕሚ ምጥባው ድማ ናይ ኣተሓሳስባ ለውጢ ይፈጥር እዩ። ኣብ መበል ሓምሻይ ንሪኦ ጥቕሚ ምጥባው ድማ ፀባ ጡብ ኣብ ፅፉፍ ቅልጡፍን ዘየስግእን ተፈጥሯዊ መዐሸጊ እዩ ጡብ። ኣብ መበል ሻድሻይ ንሪኦ ድማ ፀባ ጡብ ዝጠቡ ቆልዑ ብቕልጡፍ ሕጠ ይወፁ፣ መዓንጠኦም ከይተፀገመ ሰገራ ክወፁ ይገብሮም እዩ። ስለዝኾነ ፀባ ጡብ ኣዶ ዝጠቡ ቆልዑ ናይ ምሻን ፀገም እውን ኣየጋጥሞምን። ኣብ መበል ሻውዓይ ንሪኦ ጥቕሚ ምጥባው ድማ መከላኸሊ ረኽሲ ይኸውን እዩ። ፀባ ጡብ ኣብ ውሽጡ መከላኸልቲ ረኽሲ ኣብ ውሽጡ ዝሓዘ እዩ። እዚ ካብ ባክቴርያ፣ ፋንጋይ፣ ቫይረሳት እውን እንቶም ቆልዑ ይከላኸል እዩ። ኣብ መበል ሻምናይ ንሪኦ ጥቕሚ ድማ ምጡን ትሕዝቶ ምግቢ። ምጡን ትሕዝቶ ምግቢ ምዃን እኹልን ምጡንን ንጥረ ነገራት ዝሓዘ እዩ። ፀባ ጡብ ኣዶ ድማ ነዚ ዘማልአ እዩ። ኣብ መበል ታሽዓይ ንሪኦ ጥቕሚ ምጥባው ድማ መከላኸሊ ጥንሲ ይኸውን እዩ። ጡብ ብኣግባቡ እተጥብብ ኣዶ ጥንሲ ከም ዝከላኸለላ ክትፈልጡ ኣለኩም። ነዚ ብምግባር ድማ ንጥንሲ ክትከላኸላ ትኽእላ ይኹን። ኣብ መበል 10 ንሪኦ ምጥባው ዘለዎ ጥቕሚ ድማ ሓቓቕን ተዋሓድን እዩ። ኣብ ፀባ ጡብ ዘሎ ፕሮቲን 100% ናብ ሰውነት ቆልዑ ከም ዝፅንበር ክትፈልጡ ኣለኩም። ናይ ላሕሚ ወይ ድማ ኣብ ካሊእ ፀባ ዘለው ፕሮቲናት ኣሽንኳይዶ ክወሓዱ ኣየሓቁን እውን። ስለዝኾነ ናይ ኣዶ ጡብ ብከምዚ ክፍለ ይኽእል እዩ። ኣብ መበል 11 ንሪኦ ናይ ምጥባው ጥቕሚ ድማ ንጥዑይ ዕብየትን ግርፃንን ስኒ እዩ። ቆልዑ ጥዑይ ዕብየት ግርፃንን ስንን ክህልዎም ይገብር። ድሕሪ ምውፅኡ እውን ንኸይዕምል ይሕግዞ እዩ። ኣብ መበል 12 ንሪኦ ጥቕሚ ጡብ ምጥባው ድማ ፅቡቕ ተዛረብቲ ንክኾኑ ዝሕግዞም እዩ። ጡብ ዝጠቡ ቆልዑ ፅቡቕ ናይ ምዝራብ ተኽእሎ ይህልዎም ይብሉ ብዙሓት መፅናዕትታት። ስለዝኾነ ፅቡቕ ተዛረብቲ ንክኾኑ እውን ጡብ ኣዶ ናይ ባዕሉ ዝኾነ እጃም ዘለዎ እዩ። በዚ መንገዲ ምስ ረኣና ጡብ ምጥባው ዝከላኸሎም ሕማማት ክንርኢ። እዚ ማለት ነታ ኣዶ ዝህባ ጥቕሚ እዩ። እቲ ቀዳማይ መስባሕቲ፣ መንሽሮ በሪ ማሕፀን፣ መንሽሮ ማህደር እንቁላሊሕ፣ ምድማይ ድሕረ ወሊድ፣ ጡብ ካንሰር፣ ምሙሽማሽ ዓፅሚ፣ እነዚኦም ነታ ኣዶ ይከላኸለላ እዩ። ነቲ ቆልዓ ዝከላኸለሎም ሕማማት ድማ ሕማም ሳምባ ምቺ፣ ሕማም ተቕማጥ፣ ሕማም አንቅፂ፣ ሕማም እነውሽን፣ ሕማም ሽኮርያ፣ ካንሰር ደም፣ ሪሕ፣ ሳምባ ዓስሚ፣ ዓስሚ ቆርበት፣ ምስንጣቅ ጨዋዳ፣ ደም ዋሕዲ። እነዚኦም ሕማማት ድማ ነቶም ቆልዑ ይከላኸለሎም
ክህልዎም እዩ ስለዝኾነ ነዞም ጠቕምታት ብዝግባእ ብምፍላጥ ከምቲ ጥዕና ዓለም ዝብሎ ጡብ ካብ ዝውለድ ጀሚሩ ናይ መጀመርታ 6 ኣዋርሕ ጡብ ኣዶ ጥራሕ ክጠቡ ኣለዎም ድሕሪ 6 ወርሒ ድማ 2 ዓመትን ልዕሊኡን ክቕፅል ኣለዎ ይብል ስለዝኾነ ድማ ነዞም ቆልዑ ዝህቦም ጠቕምን ነታዶ ዝህባ ጠቕምን ብምፍላጥ ጡብ ኣዶ ከተጥብዋ ኣለክን ቆልዑት እውን ካብ ዝተፈላለዩ ሕማማት ክከላኸል ስለዝኽእል ነዚለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ከተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪቶኹም ብኮሜንት ኣብፅሑና ብኻሊ መደብ ብኻሊ ሓሳብ ስካብ ንራኸብ ሰላምን ጥዕናን ንኹላትና ያነየለይ